ከንፈር ሄርሜላ። ፍቕራዊት ልብ ወለድ ዛንታ። ደራሲ ኣልጌና ወልደማርያም። ከንፈር ሄርሜላ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ሲነማ ሰመረ። ኣብ ዝሓለፈ ቀዳማይ ክፋል ከንፈር ሄርሜላ፣ ኣራም ናብቲ ዝምህረሉ ቤት ትምህርቲ ክኸይድ ሚኒባስ ምስ ተሰቕለ፣ ሓንቲ ወይዘሮ ብምምጻእ ኣብቲ ንሱ ዝምህረሉ ጓላ መምህር ኮይና ትሰርሕ ስለ ዘላ መልእኽቲ ከብጽሓላ እያ ሓቲታቶ። ኣራም እውን ከይተማትአ እዩ መልእኽታ ተቐቢሉ። ናብ ጓላ እቲ መልእኽቲ በጺሑን ኣይበጽሐን ንኸተረጋግጽ ድማ ናይ ዓርኩ ቴሌፎን ከም ዝሃባ ተኸታቲልና። ኣራም ምስኡ ዝቕመጡ ሜሮን፣ ዮናስ፣ ኢዮብ ዝበሃሉ ሰለስተ ኣዕሩኽ ከም ዘለዎ እውን ተኸታቲልና። ራሄል እውን ሓደ ደጋጊሙ ናይ ደብዳቤ ፍቕሪ ዝጽሕፈላ ከም ዘሎን ኣብቲ ዝሓለፈ ክፋል እውን ደጊሙ ከም ዝጸሓፈላን ንመሓዙታ ምስ ነገረተን ድማ ኩለን ነናተን መልሲ ከም ዝሃባ ኢና ተኸታቲልና። እንተኾነ እተን መሓዙታ ገሊኤን ንኽትነጽጎ ገሊኤን ድማ ሕራይ ንኽትብሎ እየን ገሊጸናላ። ራሄል ብወገና ከምቲ ቅድሚ ሕጂ ትጸልኦ ዝነበረት ዘይኮነ ገለ ናይ ፍቕሪ ምልክት ከም ዝተሰምዓ ንመሓዙታ ገሊጻትለን ነይራ። ኣራም ብወገኑ መልእኽቱ ከብጽሕ ናብ ሄርሜላ ምስ ከደ፣ ሄርሜላ ጸጉሪ ርእሳ ነዊሕ፣ ተራር ኣፍንጫ፣ ኮታ ብሕጽር ዝበለ ኣዝያ መልክዐኛ ጓል ሄዋን ኮይና እያ ጸኒሓቶ። ልኡኹ ኣብጺሑ ክምለስ ዝሓሰቦ ድማ ብፍቕሪ ሄርሜላ ስለ ዝተኾምተረ ከይፈተወ ከዕልል ተገዲዱ። እንተኾነ ንኸዕልላ ኢሉ ምስ ተቋጸሩ፣ "ቆልዑ እየ ዝምህር ኣየርክበሉን እየ" ብምባል ገዲፋቶ ከም ዝተመልሰት ኢና ተኸታቲልና። ንሎሚ ካልኣይ ክፋል ድማ ትስዕብ። ንጠማዕ ምሃብ ዘላምድ እኮ ፍቕሪ እዩ። ኣታ ዳዊት ዓርከይ ተሻቒለ። ካልኦት ከይውንንዋ እናፈራህኩ በቃ ይድቅስ የለኹን። ኩሉ ሕቶታተይ ትነጽጎ ስለ ዘላ ኸኣስ ብጓሂ ምብላዕ ምስታይ እውን ጸገም ይኾነኒ ኣሎ። በለ መድሃኔ ነታ ልቡ ዝሰለበት ራሄል እናዘከረ። ሸቐልቀል እባ ኣይትበል መድሃኔ ዓርከይ። ናትካ ተኾይና ናብ ትኸዶ የብላን። እንተዘይኮነ ድማ ንሳ ጥራይ ድያ ጓል። መምህር ከኣ እኮ ኣማራጺታት ኣይስእን እዩ። ተዛረበ ዳዊት። ኣዘራርብኡ ግን ንስምዒታት ፍቕሪ መድሃኔ ብካልቾ ዝዋቓዕ እዩ ነይሩ። ስምዒታት ፍቕሪ ከም በሽቃጥ ህፃን ቅብጥሮት ከም ዝደሊ ዝተረድኦ ይመስልን። ምስ መድሃኔ ኣብታ መባእታ ቤት ትምህርቲ እዮም ዝምህሩ። በጃኻ ኢለካ እስከ ዳዊት ግደፈና። ንዓይ ትኸውን ንሳ ጥራይ እያ። ከምኣ ገይራ ተንበርክኸኒ ጓል ሄዋን ፍጹም ኣይክትህሉን እያ። ተቓውሞኡ ስምዐ። ኣብ ልቡ ካብ ራሄል ትበልጽ ጓል የላን። ዋላ ንፍቕራዊ ሕትኡ ትንጸግ፣ ፍቕሪ ዝኸሓሎ ተስፋ ግን ኣለዎ። ተስፋ ምቑራጽ ንቤት ጽሕፈት ፈቃር ልቡ ኳሕኲሕዎ ዘይፈልጥ ጋሻ ስምዒት እዩ። ፈለማ ፍቕሪ መወድኢ እኽሊ ክበሃል ኣይሰማዕካን ዲኻ? ክሳብ ዝስልችወካ እዩ። ድሓር እኮ ንቁጥዐ መድሃኔ እንቋዕ ብደሓን መጻእካ ዝብሉ ቃላት ፈነወ። ኣላ እስኻ ኣብ ኲናት ዘይወዓለ በሊሕ ድዩ ዝበሃል? ምስ በጻሓካ ካባይ ክትገድድ ኢኻ። ተነበየ መድሃኔ። ከም ልምዱ ሕርቃኑ ከይደንጎየ እዩ ከተፍ ኢሉ። ኣብ ዝሓርቀሉ እዋን ጽልኢ ዘእንፍቱ ስምዒታት ኣብ ገጹ ስራሕ ክፈጥረሎም ምርኣይ ንቡር እዩ። ፍቕሪ ዘጃህር ስምዒት ኣይኮነን በለ ብልቡ። ስማዕ እንዶ መድሃኔ፣ ነዛ ጓል ኣበይ ኢኻ ትፈልጣ? ሕራይ እስከ፣ መልክዓ ጽብቕቲ እያ። ጽቡቕ። ጠባያ ኣይትፈልጦ፣ ገሊኣ ኣይትፈልጦ። ስቕ ኢልካስ ኣፍቂረያ፣ ኣፍቂረያ ምባል ውርዙይነት ከይመስለካ። ትቕድሞ ንዘይብልካ ኣይትጉየ፣ በቃ ኣይትጉየ። ተዳመጸ ዳዊት። ህውኽ ኣይኮነን። ፍቕሪ ቅድሚ ኩነት የብሉን ዳዊት። ጠባያ ይሕመቕ ይጸብቕ፣ ንስለ ፍቕሪ ከይፈተኹ ክቕበሎ እየ። ሓይሊ ፍቕሪ ንጠባይ ሰባት ክልውጥ ዘይክእል ኣይኮነን። ንጠማዕ ምሃብ ዘላምድ እኮ ፍቕሪ እዩ ዳዊት። ንፈታው ነብሱ ሓልዩ ዝምህር እውን ፍቕሪ እዩ። ፍቕሪ ብዘይ ክሩሽ ዘስተምህር ደብተራይ በለ ብሓሳቡ። ሕራይ፣ ደጋዊ ትርኢታ መሲጣትካስ ኣፍቂርካያ ኣለኻ። እዚ ናይ ዓይኒ ፍቕሪ እዩ። ሓቀኛ ፍቕሪ ግን ኣብ ግሉጽነትን ምውሃድ ባህርያትን እዩ ዘሎ። ንሱ ድማ እዩ ነባሪ። እዚ ናትካ ግን ምስ ግዜ፣ ማለት ኣዒንትኻ ምስ ኣረገ ወይ ንሳ ምስ ተበላሸወት፣ ፍቕርኻ ክበሊ እዩ ማለት እኳ እዩ። ንመርገጺ መድሃኔ ዝጻባእ መልእኽቲ መሓላለፈ። ኦፋ፣ ትርዳእ ሰብ ኣይኮንካን በጃኻ ንስኻ። ጸርጸር በለ። ባህራ ኣይፈለጥካዮን ኢለ። ባህርኻ ምስ ባህራ ተዋሃሂዱ ምልኡነት ምስ ዝፈጥር ድማ እዩ ሓቀኛ ፍቕሪ ዝበሃል። ጥዒቲ ድያ ሕምምቲ ድያ ከይፈለጥካ ግን ጀው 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 ትብል ኣለኻ። መብርህ ሃቦ ዳዊት። ታህዋኽ መድሃኔ ኣየሐጎሶን። ታህዋኹ ጽባሕ ንግሆ ከየውድቆ እዩ ስጋቱ። እንተ ወዲቕካ ምትንሳእ ፈውሲ እዩ። እንተኾነ ውድቀት ጥዑም ጥዑም ጥዒምዎ ኣብ ዝወደቑ ንምድቃስ ኮቦርታ ከይጠልብ እውን ፍርሒ ኣለዎ። በጃኻ እስከ ምንም ዘይትፈልጥ ገርህ ጓል ገዛ እያ ራሄል። ከምዘን ደድሕሪ ወዳት ቶርሞስ ሞስ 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 ዝብሉ ኣይኮነትን። ክብረታ ዓቂባ ትኸይድ እድብቲ እያ ክትፈልጥ። ዘይፈልጣ ክንሱ ከጸብቓ ዘገደዶ ፍቕሪ እዩ። ዋላ እውን ክንድምባ ዝኸውን ኣበር እንተዝርእየላ ኣተሓሳስብኡ ኣይምተለወጠን። ዝኾነ ትኹን ከጸብቓ ዝኣዘዞ ፍቕሪ እዩ። ዋ! ኣታ መድሃኔ ዓርከይ ሎምስ ገላ ትዛረብ ኢኻ። መተዓቢትኻ ድያ እዛ ጓል? ቦዝ ዝረኣኻያ እሞ ብጽባቐኣ ከም ዘፍቀርካያ ዶ ኣይኮንካን ኣዕሊልካኒ? እድብቲ ምዃና ደኣ ብኸመይ ትፈልጥ? ደጋዊ ትርኢታ ግድን ድዩ ንውሽጣዊ ባህራ ክገልጾ? ጓል ገዛ ትመስል ኣመንዝራ ክትህሉ ኣይትኽእልን ድያ? ልቢ መድሃኔ ፈግ በለት። ሕርቃኑ ቀልጢፉ ዘርሕቕ ኣይመስልን። ዮባ፣ ናብታ ጓል እንዶ ንደውል። ዮናስ ጋዜጣ የንብብ ንዝነበረ ኢዮብ ሓተቶ። ፈተና ክእርም ስለ ዝጸንሐ ከም መዘናግዒ ስለ ዝሓሰቦ እዩ ሓቲትዎ። ሰባት ናብ ዝሃብዎ ቁጽሪ እናደወልካ ናይ ምዝንጋዕ ኣመል ኣለዎ። ዝድውለሉ ቁጽርታት ናይ ኣዋልድ እዩ። ብፍሉይ እዛ ናይ ሎሚ ቁጽሪ ሓንቲ ካብ ምስኦም ናይ ዝምህራ እያ። እሞ ኢልካ? ኢዮብ እውን ልምዲ ስለ ዘለዎ በቲ ዮናስ ዘምጽኦ ሓሳብ ተሓጎሰ። እንታይ ደኣ ከነራስን ኣለና እምበር። ታሕተዋይ ከንፈሩ ብስኑ ነኸሰ። ግን ሜሮንን ኣራምን ምስ መጹ ዘይኮነልና። ስክፍትኡ ገለጸ ኢዮብ። ባዕሎም ይፈልጡ ይዓኻ። ንዓ ጥራይ ንስኻ። ሞባይሉ ክጠዋውቕ ተራእየ። በል ላውድ ስፒከር ግበራ። ዘረባ ናይታ ዮናስ ዝደወለላ ጓል ብንጹር መታን ክሰምዑ እዩ ከምኡ ኢሉ። ዮናስ ኣብ ከምዚ ንጥፈታት ዘባኽኖ ገንዘብ ክሓስብ ኣይደልን። ንዕኡ ዘገድሶ ከመይ ኣቢሉ ይስሕቕ እዩ። ዮናስ ብወጻኢታቱ ኣብ ዝኣግዶ ሓዊ ኢድካ ምስሓን ሓጢኣት ኣይኮነን ዝብል ብሂል ኣለዎ። ትድውል ኣላ፣ ኣታ ኡስ በል፣ ኡስ፣ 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 ከይትዛረብ። ኣጠንቀቖ ዮናስ። ኢዮብ ተተዛሪቡ ክኽሽሑ ምዃኖም ይፈልጥ እዩ። ስለዚ ኸኣ እዩ ኣቐዲሙ ኣጠንቂቕዎ። ሄሎ፣ ድምፂ ናይ ጓል ተሰምዐ። ሰላም ሄለነይ፣ ከመይ ኣለኺ? ካብ ዝገርመኪ ዶዘር ዘይትስከሞ ናፍቖት ክትሓንጊጠ ሕማቕ ኣለኹ። ድሃይ ክትፈልጢ ትድውልን? ከምቲ ልሙድ ተዛረበ ዮናስ። ከምዚ እናገበረ እዩ ገንዘቡን ግዜኡን ዘባኽን። ዋው፣ ንፉዕ ተዛራቢ ኢኻ ትመስል። ግን ኣይፈለጥኩኻን። ተዛረበት እታ ጓል። ዋ፣ ኣይዘከርክንን ዲኺ? ትፈልጦ ከም ዘይነበረት ገይሩ ሓተታ። ኦፋ፣ ኣይዘከርኩኻን። ማለትሲ ዝድውለሎም እምበር ዝድውሉለይሲ ኣይፈልጦምኒ። ንሳ እውን ሓሊፋ ጸኒሓቶ። ከራስና ዝሓሰበ ብግምጣሉ ከተራስኖ ጀሚራ ነበረት። ብዝኾነ ኣብ ኣስመራ ዮናስ እዮም ዝብሉኒ። ኣብዚ ናይ ስራሕ ቦታና ግን ሞሃነት እየ ዝበሃል። ህቡብ ስለ ዝኾንኩ ትፈልጠኒ ትኾኒ ኢኺ። ዓቲቡ ተዛረበ። ኣሁም፣ እወ፣ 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 ፈሊጠካ ኣለኹ። ሓሳብካን መልክዕካን ግን ከብድን ሕቖን እዩ ሓቀይ? እዚ እዩ ኢለን ምስ ረኣያንስ ከልቢ ገዛውትና መሲልካንስ ክጽዋዓካ ሓሲበ ነይረ። ሓያል ዘለፋ ወርወረት። ዝርርቦም ዝሰምዕ ዝነበረ ኢዮብ ሰሓቑ ክቆጻጸር ክሳብ ዝጋደል ኮነ። ካብተን ቅድሚ ሕጂ ዮናስ ዝደወለለን ኣዋልድ ፍልይቲ ኮይና እዩ ረኺብዋ። ተጻራፊት ኢኺ ዝብሎ ምስ ጠፍኦ፣ ድሕሪ ናይ ካልኢታት ቃልሲ ዝረኸበን ቃላት ደርበየላ። ከምዚኣ ዝኣመሰለት ኣሸጋሪት ጓል ገጢማቶ ስለ ዘይትፈልጥ፣ ብዝግባእ ነቲ ዝለመዶ መስርሕ ክወጾ ኣይተራእየን። ኢሂ መሃነተይ፣ ተዛረብ እባ። ክትዛረብ ዶ ኣይኮንካን ደው ኢልካ? ከመጀማምርኡ ክቕጽል ኣይሰማዐቶን። በዳሂ ወዲ ክኸውን እዩ ነይሩ ትጽቢታ። ኣቲ ሄለና፣ ክዛረበኪ ዘየኽእለኒ ዕንቅፋት ፍቕርኺ እዩ። ብፍቕርኺ ከም ግረሲኒ ደሪቐ። ክተዓጻጸፍ ፈተነ። ክተዓጻጸፍ ክብል ከይሰባበር ፍርሒ ዝነበሮ ይመስል። እውይ መሃነተይ፣ ከምኡ ይትኹን። ከይትደርቕ ፈሳሲ ብዝሕ በጃኻ። ምልጋጽ ቀጸለት። እሞ ክንራኸብ ምደለኹ። ድሌቱ ገለጸ ዮናስ። ዋ፣ ኢሂ ስለምንታይ? ላግጺ ኣቋሪጻ ሓተተት። ክላለየኪ ደልየ ኣለኹ። ልክዕ እዩ፣ ከራስነኪ እየ ደው ኢለ ነይረ። ሕጂ ግን ሓሳበይ ቀይረ ኣለኹ። ንእዮብ ዘገረመ ዘረባ ኣስምዐ። ኩነታት ዘይከም ዝተጸበዮ ኣንፈቱ ለዊጡ። ጸወታ ናብ ቁም ነገር ዝተለወጠሉ ኣጋጣሚ ደበኽ በለ። እሞ ንኽላለየኒ ዝደሊ ሰብ ሓንቲ ሕጊ ነጊረ እየ ዝቐርቦ። እታ ሕጊ ከም እተተግብራ ተፈሊጠ ድማ እየ ክላለየካ። ቅድመ ኩነት ኣቕረበት። እንታይ እዩ? ክፈልጦ ተወከሳ። ምስ ረኣኻኒ ከም ዘይተፍቅረኒ ቃል እቶ። ኣገራሚ ቅድመ ኩነት ኣቕረበት። እዚ ንዮናስን ኢዮብን ብልቦም ከም ዝስሕቁ ዝገበረ ክስተት ኮይኑ እዩ ሓሊፉ። ሕራይ ጽቡቕ ደሓን፣ ጸገም የብሉን። ተሰማምዐ ዮናስ። ነዛ ብዓይኑ ርእይዋ ዘይፈልጥ ኣመና ኣገራሚት ጎርዞ ናይ ምርኻብ ድሌት ክህውጾ ተፈለጦ። እተን ቤት ትምህርትታት ሓደስቲ ስለ ዝነበራ መብዛሕትኦም መምሃራን ዝፋለጡ ኣይኮኑን። እሞ ጽባሕ ከምዚ ሕጂ ደውለለይ፣ ኣበይ ከም እንራኸብ ክሕብረካ እየ። ቻው፣ ካብዚ ሰዓት ኣሕሊፍካ ኣይትደውለለይ። እንተ ደዊልካ እውን ኣይክቕበለካን እየ። ሕራይ ዶ? ሃንደበት ሞባይላ ዓጸወታ። ከይደ ኣለኹ ዘይብሉያ ካብ መስመር ወጽያ። ዋው! ኣንታ ከመይ ዓይነት ጓል እያ? ኣድናቖቱ ገለጸ ኢዮብ። ይገርም እዩ። ኩሉ ኣንፈት ሓሳባቱ ናብኣ ክቓንዮ ኣይደንጎየን። ጓል ገዛ ትመስል ኣመንዝራ ክትህሉ ኣይትኽእልን ድያ? ዕዉት ንምዃን እቲ መጀመርያ ክትስዕሮ ዘለካ ጸገም ዘይኮነስ ገዛእ ርእስኻ እዩ። ጽባቐ እታ ዓዲ ኣብ ሰዓታት ምሸት ካብ ቀትሪ ንላዕሊ እዩ እንተተባህለ ናይ ምግናን ቃላት ኣይኮነን። ኣብ መደቀሲ መምሃራን ንገዛውቲ ኣማእኪሉ ዝነበረ ጎደና እቲ ዝደመቐ ክፋል ናይታ ዓዲ እዩ። ኣብ ጫፍ ጫፉ ዝተተኽለ ኣብ ምጭብጫብ ዝርከብ ስየ ንጎደና ሓርነት ዘዘክርን ዘናፍቐን እዩ። ብናይ ጎደናታት ብርሃን ልዕሊ ዝኾነ ስለ ዝወቀበ መርፍእ ጠፊኡካ እውን ትሽገረሉ ኣይኮነን። ካብ ናይ መምሃራን ቤት ቲቪ ንዕረፍቲ ዝወጻ ሄርሜላን ራሄልን ኣብዚ ጎደና ሰለይ ክብላ ይረኣያ። ምሸት ድሕሪ ምምጋበንን ቲቪ ምዕዛበንን ከምዚ ክገብራ ልሙድ ንጥፈት እዩ ንዐአን። "ንምንታይ ተጣዒስኪ?" ሓተተት ራሄል። "እንድዒ በጃኺ ኣይተረድኣንን። ኣወዳት ከምኡ ገይረ ገጽ ከም ዘይከላእኩ ኣብዚ ወዲ ግን ኣመና ተጣዒሰ። ካብ ዝገርመኪ ራሄል ሓፍተይ፣ ካብቶም ኩሎም ዝተዛረቡኒ ንሱ ፍሉይ እዩ።" ንጹር መግለጺ ስምዐት ሄርሜላ። ኣብ ውሽጣ ዘሎ መጠን ጣዕሳ ኣብ ምሉእ ህይወታ እቲ ዝበኣሰ እዩ። ተግባራታ ኣብ ሓሳባ እናመጸ ምጽናዕ ከም ዝኸልኣ ኣይዘንግዐትን። "እዋ፣ ብኸመይ ደኣ ፍሉይ ኮይኑ?" ክትሓትት ስለ ዝነበራ ጥራይ ሓተተት ራሄል። ከም መሓዙት መጠን ጽቡቕ ገይረን እየን ዝፋለጣ። ሄርሜላ ፍሉይ ትብሎ ወዲ ኣብ ርእሳ ክትቀርጾ ፈተነት። ሄርሜላ ፍሉይ እትብሎ ወዲ ደኣ ምንኣስ ሓዉ ንሌናርዶ ዲካፕሪዮ። ምንኣስ ሓዉ ንሌናርዶ ዲካፕሪዮ ክኸውን ኣለዎ እምበር፣ በለት ብልባ። ኣቲ ራሄል ሓፍተይ፣ ካብ ማማ ስለ ዝተላእከ እኳ ኣይኮንኩን ፍሉይ ኢለዮ። ገለ ንዓይ ክርድኣኒ ዘይከኣለ ስምዒት ፈጢሩለይ። ክኸይድ ምስ ደለየ ጸዊዐ ይቕሬታ ክሓቶ ሓሲበ ነይረ። እንተኾነ ግን ድፍረት ኣይረኸብኩን። ጣዕሳኣ ናብ ፍረ ገጻ ዝለሓመ ክመስል ገጻ ድውንውን በለ። ዋ! እሞ ፈቲኽዮ ኣለኺ። ንሄርሜላ ፍቕሪ ክሕዛ ይኽእል እዩ ኢላ ስለ ዘይሓሰበት፣ እቲ ኣጋጣሚ ካብ ካልእ ኣመና ዝተፈለየ ኮይኑ ተሰምዓ። ሄርሜላ ፈትየዮ እንተ ኢላታ፣ ኣብ ታሪኽ ምሕዝነተን ዘይርሳዕ ዕለት ከም ዝኸውን ርግጸኛ ነበረት። ሕቶ ብዙሓት መንእሰያት ክትነጽጎ እምበር፣ ባዕላ ካልእ ክትፈቱ ንራሄል ዘይእመን ዛንታ እዩ። ካብ ሓጺን ዝተሰርሐ ልቢ ትውንን እዩ ዝመስላ። እዋ፣ ብሓደ መዓልቲ እሞ ከመይ ኣቢላ ክትፈትዎ? ንጹር መግለጺ ክትህብ ትኽእል ኣይኮነትን። ፍቕሪ ንልባ ነጊድዎ ስለ ዘይፈልጥ፣ ብዛዕባ ፍትወት ትፈልጦ የብላን። ፍቕሪ ተኣምራት እዩ ሄርሚ። ክኸውን ዘይክእል ጌርኪ ትሕሰብዮ። ግና መጀመርያ ፈቲኽዮ ዲኺ ኣይፈተኽዮን ኣረጋግጺ ኢኺ። ማዕዳኣ ሰው ኣበለት ራሄል። እንድዒ በጃኺ ራሄል ሓፍተይ። ሽግራ ፈጣሪ ክፈትሖ ዝደለየት ክትመስል ንላዕሊ ጠመተት። ሰማይ ብኸዋኽብቲ ተዓጂቡ ልዕሊ መጠን ገሪሙን ወቂቡን ተዓዘበቶ። ወርሒ እውን ብወገና ልዕሊ እቶም ከዋኽብቲ ደሚቓ ንጽባቐ ሰማይ ኣጎልቢታቶ ተራእየት። እዚ ግን ንሄርሜላ ኣቓልቦኣ ዝስሕብ ኣጋጣሚ ነበረን። ዋላ እኳ ኣዒንታ ናብቲ ጽባቐ ተፈጥሮ የቋምት፣ ውሽጣ ርጉእ ስለ ዘይነበረ ግና ከም ተራ ነገር እያ ሸፈፍ ኢላቶ። ማዕረ ክንድኡ እባ ኣይትረበሺ፣ ኩሉ ድሕሪ ህይወትኪ ምዃኑ ፍለጢ። ኩነታት ሄርሜላ ስግኣት እናፈጠረላ ምስ ከደ ዝበለቶ እዩ ራሄል። እታ ን2 ዓመታት ትፈልጣ ሄርሜላ ብሓደ መዓልቲ ጥራይ ዝረኣየቶ ወዲ ክትሓስብን ክትርበሽን ነተን ዝተረፋ መሓዙት ፍጹም ዘይእመን ድራማ እዩ። ኣበይ ክረኽቦ ይኽእል በጃኺ? ካብ ራሄል መልሲ ዝደለየት እያ ትመስል። እንተኾነ ብዛዕባ ራሄል ሪኣቶ ዘይትፈልጥ ወዲ እያ ትሓትት ነይራ። ዋ፣ እንድዒ! ዝገረማ ራሄል ሓጺር መልሲ መለሰት። እውይ፣ እዛ ዕለት ክትፍጠር ኣይነበራን ራሄል። ናይ ዘይትስፍዋት ቃላት ኣስምዐት። ቅድሚ ሕጂ ትስፍውቲ ጓል እያ ነይራ። ንዝገጠማ ሽግራት ብተስፋ ክትቅልሶን ክትቃለሶን እትርአ ሓያል ሰብ ምዃና ገዲፋቶ ነበረት። መን እሞ ስሙ? ሃንደበት ሓተተት ራሄል። ኣራም ኢልኒ። ኣበይ ከም ዝምህር ክሓቶ ነይሩኒ። ግን ኣይገበርኩዎን ኣንቲ ራሄል። ምስ ጭራ ፈረስ ዝመሳሰል ጸጉሪ ርእሳ እናፈተለት ተዛረበት። ብወገነይ ክደልዮ ክፍትን እየ ደሓን። ንሄለንን ስኒትን እንተነጊርክየን እውን ኣብ ውሽጢ ሓጺር መዓልታት ክንረኽቦ ንኽእል ኢና። ደሓር ከኣስ ብልክዕ መምህር ተኾይኑ ኣይንስእኖን ኢና። ከተተባብዓ ተዛረበት ራሄል። ጽቡቕ ከምኡ እንተጌርና ደኣ፣ ተሰማምዐት ሄርሜላ። ወይ እውን ሃንደበት ሃጠመት ራሄል። እንታይ? ክትቅጽል ድርኺት ፈጠረትላ ሄርሜላ። ንሄርሜላ ዝመሰጥካ ወዲ ብኽብረትካ ካብቲ ማማ ከተማ ንምጽዋት ተሓቢእካሉ ዘለኻ ቦታ ውጻእ ዝብል ሓበሬታ ንልጥፍ። ንሄርሜላ ከተስሕቕ ዝመሃዘቶ እዩ። ኣትያቶ ካብ ዘላ ዓዘቕቲ ሓሳባት ከተገላግላ ክትወሳወስ ነይርዋ። እውይ ኣቲ ስዲ ኪዲ ክፍእቲ። ሄርሜላ ክርትም ኢላ ሰሓቐት። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ከንፈር ሄርሜላ ካልኣይ ክፋል ኣብዚ ክንዛዝም ኢና። ሳልሳይ ክፋል ኣብ ዝቕጽል መደብና ተኸታተሉ። ላይክ ኤንድ ሰብስክራይብ ሓደራ ሓደራ ኣይትረስዑ። በሉ ኣብ ሳልሳይ ክፋል የራኽበና። ሰላም።